ክቡራት ተዓዘብትና፣ እምበኣር ተመሊስናኩም ኣለና። ቅድም እውን ተራኺብና ነርና። ደሓን ክትኮኑልና ብጣዕሚ ሰብ ተስፋ ኢና። ክነዘናግዓኩም መጺና ኣለና። ዝኾነ ኮይኑ፣ መቸም ንስኹም እኳ ዝያዳ ካባና ንላዕሊ ትፈልጡ ትኾኑ፣ ግን ፍልጠትን ሰሓቕን ኣቀራሪብና ብሓንሳእ ክነና። እዚ ሲኔማ ሰመረ እዩ። ሲኔማ ሰመረ ድማ ብኣና ኣቢልኩም ምእንቲ ክትፈልጥዋ ዘለኩም ንተዓዘብትና ዘሐጉስ ዘረባታት፣ ምናልባት ገለ ገለ ሓውሰ ትምህርቲ እውን እምብዛ ከምዚ እምብዛ ዋዛ ቀሓር ስለ ዘምጽኣልካ ክንወዳደር፣ ምናልባት ምሳና ዝወዳደሩ ካልኣት እኳ ስኢንና ስለ ዘለና፣ ዝኾነ ኮይኑ እዚ ሓድሽ ዓመት ኩልና ንዕወተሉን ኩልና ንሕጎሰሉን፣ ምሁር ንትምህርቲ፣ ዘይተማሃረ እውን ድማ ዋላ ሓደ ዘይተማሃረ ዝበሃል የለን እንድዩ፣ ዝፈልጥን ዘይፈልጥን ስለ ዝኾነ፣ ካይተማሃረ ከሎ እውን ኣእምሮ ዘለዎ ሰብ ንሱ ድማ ሓንጎሉ ሒዙ፣ ኣእምሮኡ ሒዙ ኣብዚ ሓድሽ ዓመት ኩልና ተሓጒስና እናሰሓቕና እናተዛነና ንኽንነብር ሰብ ተስፋ ኢና። ካብኡ ተረፈ ድማ መቸም ዝኾነ ኮይኑ ንስኻትኩም ካባና ዝያዳ ትፈልጡ ትኾኑ ኢኹም እምበር፣ ኣነ እኳ ቁሩብ ሓሳብ ኣለኒ። ቀደም እዚ መውስቦ እዚ ግዜ ብዓሽኡ ዘይኮነሲ ሰብ ኣዐርዩ ካይፈለጠ ከሎ ነዚ ፍልጠት ዝበሃል ዘሎ ሕጂ። ሽዑ እውን ፍልጠት ነይሩ እንድዩ። መውስቦ ከመይ ነይሩ እንድሕር ኢልኩምኒ፣ ቀደም ኣብ ባሕሪ ሓንቲ ጓል ምስ ወረደት፣ እዛ ጓል እዚኣ ምስ ወረደት ጓሳ እያ፣ እቲ ዓርካ ድማ ጓሳ እዩ። ሕጂ መውስቦ ከቢድ እዩ ነይሩ። ብዚ ስቕ ኢልካ በዚ ዘነውር ነገራት ዘይኮነ፣ ቁንጅና ናይ ሰብ መጀመርያ ግዜ ናቱ መውስቦን ናቱ ታሪኽ ኣመጻጽኣን ፈሊጥካ ስለ ትኸይድ፣ እዛ ቆልዓ እዚኣ ሕጹያ ይፈልጣ እዩ እምበር ኣይትፈልጦን እያ። ኣብቲ ዘመን እቲ ቀደም ግዜ ብዓሽኡ እዮም ዶ ብልዎ እምበር ብዓሽኡ ኣይኮነን። እቲ ግዜ ባህሊ ጥርኑፍ ኮይኑ ክኸይድ ከሎ፣ ዳሕራይ ቆሎ እናቆለወት ኮላ ቆሎ ትበልዕ፣ ካብ ቆልኣ ትበልዕ፣ ካብ ቆልኣ ትበልዕ፣ ካብ ጓጉድ ማይ ትሰቲ፣ ቆልኣ ትበልዕ፣ ጓጉድ ማይ ትሰቲ፣ ሕጹያ ከም ምዃኑ ስምዒ ዝሓፍተይ፣ ቆሎ እንዶ ቆለውለይ፣ ማይ ወቅዕ ነይሩ። ሓራይ ዝሓወይ ኮፈል፣ ቆሎኡ ትቆልወሉ፣ ንዘን ቆሎ ናቱ ብዝናገበረት ናታ ቆሎ እናበልዐት፣ እንታይ ትብሎ? ኣቦኡ እንታይ ኢሎሞ? ሰበይትኻ ከም ምዃና ከፈልጣ እዛ ጓል እዚኣስ ከም ዝበላ እሞ መልሲ እንተረኺባ ሓቂ ብሓቂ ሰበይትኻ እያ። ቀደም ባህሊ ከሎ ማለት እዩ። ወላ ብደረጃ ዓለም ባህሊ ናይዚ ዓዲ ስለ ንፈ ኩሉ በባህሉ ስለ ዘለዎ፣ እንታይ ክብል ኣቦይ፣ ቆሎ ሰፍኢ ሓሻ ሓሻ ብጋጉድ ማይ መጣቐሻ ወይ ዝበልናዮ ኮይኑ ፍርሻ በሎም በልዮም ነቦኺ ኢልዋ። ተዓተር ምስ ኣብሰለህሉ። ንሳ ኸ እንታይ ኢላቶ? ሽዓ ቆብ ኣቢላታ። ሰብ ሽዑ ስቕ ኢልካ ኣብ ዕብድብድ፣ ኣብ ምምሳይ ገለ ኣይነበረን። ኣብ ባህሊ ኸማ ስምዓኒ ኢላቶ። ኣቦኡ ከምዚ ዝበሉንስ ከምዚ ስለ ዝኾኑ እዮም ሽዓ ቀብ ኣቢላታ ሪኣ። ትምህርቲ ፍልጠት እዩ። ፍልጠት ነይርዋ፣ ግን ኣይተማሃረትን። ግን ፍልጠት ስለ ዝነበራ ነቦኻ ከም ዝበሎም እንታይ ክብሎም? ቆልዓ ኮይኑ ዘይጠላቆም ዘሎ፣ እንጣጢዕ ኮይኑ ዘይናጠር ዘሎ፣ ፋሕ ነብሎ እንተበልኩምስ ፋሕ ነብሎ። ከይዱ ነቦ ኣቦይ የይ ከምዚ ኢለያስ ከምዚ ኢላኒ፣ ሓቂ ብሓቂ ሰበይትኻ ኢሎምዎ በሃል። ሕጂ እንታይ በሃላ እየ? መምዘኒ ናይ መርዓን ናይ መውስቦንሲ ቀደም ቁጠባን ወርቅን ጨርቅን ኣይነበረን፣ ወይ ናይ ግዳም መልክዕ ዘይኮነ። ሕጂ እኳ ዝያዳ ዝበሃል ንዓኹም ቀርበኩም ኣነ ኣቦይ ጀበሊ እዩ። ቴሰራ ናይ ኤርትራ የውፅእ እምበር ናይ ኩሉ ባህሊ ከምፅእ ይኽእል፣ ናይቲ ባህሊ ግንሲ እንታይ ባህላ እየ? ባህሊ መምዘኒኡ ኣብ ጣቁን ኣብ ቁም ነገሩን እዩ። መውስቦ ስኢልካ ኣፍ ልባ፣ ጨጉራ ነዊሕ እዩ፣ ዓረብያ ትመስል፣ ዓረብ ንዓረባውያን ኣቐርቦም፣ ጥልያን እያ ትመስል፣ ብኡ መልክዕ ዝወስዱ ኣለዉ ገሊኣቶም መሸኪን ካብ ባህሊ ዝረሓቑ። እታ ማ ክትጽብቕ፣ ማ ዝሪኣ ሪኣ ኣይትፈልጥ። ዋ፣ እንታይ ትመስል ኣታ? ማ ክትጽብቕ ጥልያን እንድያ ትመስል፣ ክሳዳ ሪኣ ኣለኻ። ዋ፣ ጨጉራ እማ፣ ኣንታ ወዲ፣ እንታይ ዳ፣ ባስታ ሹታ ክትበልዕ ዳ ከም ጨጉሪ። እንታይ ገብረልካ እዩ ጨጉሪ? ካብ ብኻልእ ዘይትመዝና። በላ፣ በላ፣ እንዶ፣ መጀመርያ ዓይኒ ፈረጃ ኸኣ ዝበሃል ኣለካ። እንታይ ዓይኒ ፈረጃ ኸ? ዓይኒ ዳ እንታይ ዋጋ ኣለዋ? ዓይኒ ትሪርካ እንተ ጠሚትካሉሲ፣ መልክዕ ዳ ወላ በጊዕ ኣሎ። በጊዕ ሕጂ ሓሪድካ ወላ ጸብሒ ትገብራ። ወላ እታ መርማር በጊዕ። ሕጂ እዚ፣ ኣቱም እዚ መልክዕ እባ ካልእ መልክዕ ኣውፅእሉ እንተበልካ ወዮ። በታ ባህልኻ ኢኻ ትኸይድ። እንድሕር ደሊኻ ዓድኻ ማለት እዩ። ኣቋንንኣ፣ ኣዘራርባኣ፣ ውሕልነታ፣ እሱ እዩ መልክዕ። ሕጂ መልክዕ ኣብ ምንታይ ተሰሪቱ? ኣብ ክሳድን ኣብ ኣፍንጫን። ኣፍንጫ ተሪሩ ሰላጣ ዶ ክትገብሮ ኢኻ? ናይ ሓቂ? ዋ፣ ጥው ጌራ ማማ ኢላ ካብ ሕቑባ ዲኻ ክትሓድር? ዋ፣ ሰብኣይ እንዲኻ። ሕጂ ሲ እንታይ በሃላ እየ? ኩሉ ሻዕሲ ወላ እናሰሓቕና እናተፃወትናሲ እዞም ጌጋ ዝገብሩ ባህሊሲ ብዛዕባኦም እንተተዛረብና ባህሊ ይብሉ ሰብ፣ ህዝቢ ብባህሊ ሓሚሙ፣ ፅቡቅ እዩ ከዓ ባህሊ። ባህሊ ማንነትካ፣ መለለይኻ ማለት እዩ። ሕላገት ናይ ሓደ ህዝቢ ሲ ማንነት እዩ። ሕጂ ንዚ ማንነትን ሕላገትን ንምሓዝ ሕጂ ገሊአን ከዓ ሪኢኻ ኣለኻ ሙታንተን እናተረኣየ ዝኸዳ ኣለዋ። ሕጂ ሕማቕ ገይረን ንዐን ማለት እውን ኣይኮናን። ብዓይኒ ዲጂታል፣ እዚ ዲጂታል ዝበሃል መፂኡ ዘሎ ሕጂ ብዓይኒ ዲጂታል ልክዕ እየን። ብዓይኒ እቲ ሓደ እቲ ዓንተወይ ተዛረብኑ ከዓ ጌጋ እየን። ንሳተን ከዓ እንታይ ክኾና ኣለወን? እቶም ካልኦት መረፅቲ ከዓ ብክልተ መረፅቲ እንዲና ክንዛረብ፣ እቶም ካልኦት መረፅቲ ከዓ ኣይ ፓርኬሎካ ክሳብ ኣብዚ እንዲያ ገይራ ሰለፋ ረ ነይሩማ ክትፅበታ ቆልዓ እቲኣ እንታይ እዩ ሰለፋ? ንዕዳጋ ድያ ክትወርድ? ሕጂ ረ እሞ ከመይ ይፈላለ ኣሎ? ሕጂ ንዕኡ ከዓ ልክዕ ዝብሉ ኣለዉ። ብእንግሊሽ እናተዛረበ ኢኻ ዘር ስመስ ናታ ስታይ ትርኢ ዝኻ በቃ ብእንግሊዝኛ ዘረባ ክእሉ እንዲዮም ከዓ ለንዝ ሪኢኻ ኣለኻ፣ ኣይስ ናታ ሪኢኻ ኣለኻ። ዋ፣ እንታይ ይገርመካ እዩ። ኣብኡ ድዮም ክነብሩ? ሕጂ ሲ እንታይ ባህልቲ ኢና ንሕና? ወይ ባህልኻ ክትሕዝ ምቅላስ እዩ፣ ወይ ድማ ኣነስ ማዕቢለ እየ እንግሊዝ ክመስል እየ እንተኢልካ ከዓ ከምዚ ከም ኣሜሪካ፣ ሕጂ ንኣሜሪካ ክንፀርፎ ሱፐር ፓወር እዮም ዝብልዎም። ኣሜሪካ ካምቦ እዩ። እንታይ ኣሜሪካ ካምቦ ማለተይ ሲ ካብ ተረፍ መረፍ ሬድ ኢንዲያንስ፣ ጸለምቲ ኣፍሪቃውያን፣ ዓረብ፣ ስፓኒሽ፣ ኣይሪሽ ተኣከበ ህዝቢ ኣራኺብዎ ዘሎ ረብሓ እዩ፣ ዓለማዊ ረብሓ እዩ። ባህሊ ይኮነ ገለ ይኮነ እምነት ኣይኮነ ገለ ከምኦም ክንከውን ኢና እንተኢልካ እውን ምናልባት ክኸውን ይኽእል እዩ፣ ግን ጸገማቱ ከዓ ብዙሕ እዩ። ከምኡ ዓይነት ሰብ እንድሕር ኮይንካ ሲ ቀዳማይ ነገር እምነት የብልካን፣ ካልኣይ ነገር ብዘካ ረብሓ ከዓ ትፈልጦ የብልካን። ዋላ ሰበይ እንተጠሚኻ ሰበይትኻ ኺዲ ኢኻ ትብላ። 3 ወርሒ ዋላ ምስ ሚስተር ጆን ፅንሒ ትብላ ምእንቲ እቲ ገዛ ተሪፉ ዘሎ ባነ። ሕጂ ሓዲኡ ንሓዝ እዩ። ወይ ጨሪስና ንዕኖ ወይ ከዓ እንታይ ንኹን ከዓ ባህላይ ኣነ ሕጂ ከም ምኽሪ ቴክኖሎጂ ንውሰድ። ናይ ኩልና ናይ ሳይንስ እዩ። ግን ኣከዳድነኦምን ባህሎምን ልምዶምን እንተወሲድና ምስኦም ካይንጠፍእ ጥራይ ተማሂርና እንተመፀና ካብ ቀዳማይ ዓለም ይሕሸና። ቀዳማይ ዓለም ተበልናዮ ብኩሉ ቀዳማይ ካይመስለኩም ማለት እየ። ብናተይ ርድኢት እዩ እምበር ኣነ ዋላ ሓንቲ ኣይተማሃርኩን። ብናተይ ቀዳማይ ዓለም ማለት እንታይ ማለት እዩ? ቁጠባ ኣሚንካ ማተር ሲክነስ ነገራዊ ሕማም ዘለዎ ህዝቢ ሰብ ብቁጠባ ዝምዘን ገዛ ርእየኒ ኢልካ ኣብ ጀርመን ሰብ ገዛ ይርእየካ ንሕልና የለን ኣብ ጀርመን። ገዛ ርእየካ ኣብ ዓዲ እንግሊዝ እንድሕር ገዛ ርእየካ ሃበኒ እዩ ዝብለካ። ገዛ ክርእየካ ዘበን ኢንፎርሜሽን እዩ ዝብለካ፣ ዘበን ሓበሬታ እዩ። እንድሕር ገዛ ርእየካ ደኣ ኣብዚ ዋላ ባናና ዘይሃብካዮ ካብዚ ንዕዳጋ ሓሙስ ይወስደካ። ሕጂ ዝፅቡቅ ባህሊ ሕጂ እንታይ ክትርዳእ ትኽእል ኣብዚ? ምናልባት ካልኣት ድሕረት ይብልዎ ይኾኑ። ንእሽተይ ስራሕ ኣላቶስ ንዓ ገርፋ ሰበይቲ ተደንግፆ። ስማ እስኪ፣ ውይ፣ እዚ ወደይ ኣይመስይንን ድዩ? ገዛ ጠፊእኒ። ኣይ ናይ ገዛ። እቲ ፅቡቅ ባህሊ እዩ ነዚ። ምናልባት ብዙሕ ሰብ ባህሊ እዩ ዝብሎ፣ ምስ ባህሊ እዩ። ኣደይ፣ መዓስ ደኣ ክበልኩ? ሕጂ ካብ ዓረዛ መፅአ፣ ካብ ኣውቶቡስ ወሪደ፣ ገዛ ጠፊእኒ፣ እንዳመን ይበሃል እናበለ ገለ። ትፈልጥ ኣላ፣ እዚ ሰብ እዚ ምእንቲ እታ ሰበይቲ ሕልና ስለ ዘለዎ፣ ኣበይ ገዛውትኽን ኢሎም ይኹን፣ ንሰን ከዓ ቅሩብ ምልክት ይብላ፣ ኣብቲ ጥቓ እንዳ ፍራስ ኢሎም እንዳ ኣበባ ውለን ክእል ግን ቴሌፎን ገይሩ ኣብኡ እንድሕር ኮይኑ ገዛ ሃሎ፣ ይሄ ኣብ ሓላፍነት ይኣቱ። ሰላም፣ ይሄ ሓንቲ ሰበይቲ መስግነይቲ ዓባይ ሰበይቲ ፅግምቲ ቁሩብ ኣቑሑ ኣለወን ሻንጣ ሒዘ ይመፅእ ኣለኹ። ኣብኡ እንዳ ኣከለ ዝበሃሉ እንዶ ሓተት ይብለኻ እንተ ሓደ ዓርኩ። ሽብዞም ናይ ባህላውያን ሰባት። ንሱ ከዓ ሕዘብ ሓራይ ሓራይ ጥራሕ ክሓትት እየ፣ እንዳበይ ሃለቃ ክሓትት እየ፣ ወይ እንዳበይ ዓብድራሕማን ክሓትት እየ። ኣብኡ ሓቲ ሓታትት ንዛ ሰበይቲ ካብ ኣብ በረንዳ ደቅስ ኣብ ገዛ ዘእትውዋ ኣለዉ። ኣለዉ ከዓ ገሊኣቶም ከዓ ከምኡ እንተኢላ፣ ኣዛ ገለባ ባዕላ ዝበል ወላ ጎደና ዝብሉ ከዓ ኣለዉ። ሕጂ ኣብ መንጎ እዚኦምን ኣብ መንጎ እቲኦምን እዩ እቲ መን ተሰሓሓበ ማለት እየ። ሕጂ ከም ዕብየት ዝወስድዎ እንታይ እዩ? እንታይ ዶ ጋ ቢዝነስ ጋ ዘይትገብር? ዋ፣ ተገደ ዘጋ ዛ ዘይትጋ ኣረጊት ሰበይቲ ዋላ ሓንቲ። ዋ፣ እንታይ ገበርሃካ እታ ብጎኒ ኮይንካ ንስኻ ከዓ ናይ ክላ ኣደ የብልካ እንዲኻ እታ? ወላዲትካ ኸ? ወላዲትካ እንድያ? ከም ወላዲትካ ባርያ? ግለማ እንዶ ሃገረሰብ እንድያ? ኣብዚ ተሓደረ እንታይ ዘሎ? ዋ፣ ኣንታ ወዲ ሃገረሰብ ሓደ መዓልቲ ልቸ ክርእዮ ይግብኦኒ። ሕጂ እኮ ሃገረሰብ ሳላ ግዜ ልቸ ኣትዮም። ሕጂ ከምዚ ዓይነታት ስለ ዘሎ ሲ ነብስና እንተዓረና ሓይሽ ማለት እየ። ዋላ እናተዋዘናሲ ስኡ ኢልካ እዚ ስኢልካ ፈሸርሸር መን ከማይ ኣነ እየ ገለመለ ገለ ትርጉም የብሉን። ኣነ እየ ምባል ፅቡቅ እንድዩ። ኣነ ካይበሉ ከዓ ኣንታ ካይበሉ ከዓ ኣነ ምባል ገለ ሕሉፍ ኣነ ሕማቕ እዩ። ሕሉፍ ትዕቢት፣ ሕሉፍ ጃህራ፣ ሕሉፍ ትምክሕቲ ገዲፍናሲ ንሕውነት መሰረት ጌርና በብዓቕምና ተሓጋጊዝና እንተነበርና ዝበለፀ እዩ ዝብል እምነት ኣለኒ። እዚ ነዞም ዩቲብ ናይ ሰመረ ዝያዳ ርድኢት ንክኾኖም ነዚ ሓድሽ ዓመት ሕውነትን ፍቕርን ሰላምን ቴክኖሎጂን ይሃበና። ቴክኖሎጂ ንጸልእና፣ ግን ጥልመት ናይ ባህልን ጥልመት ናይ ማንነትን ጥልመት ናይ ገለ ዕንወት እውን ስለ ዘምፅኣልካ ኩሉ ሻዕ ዓቀብቲ ባህሊ እንተኾንና ይሓይሽ ዝብል እምነት ኣለኒ ማለት እየ። ሓድሽ ዓመት እኳ ከም ግዜ እዩ፣ ግዜ እዩ ዶ ዕለት እዩ እምበር፣ ግን ሓድሽ ዓመት ሴሬሞኒ ትገብረሉ ንምንታይ ይመስልካ? ሓድሽ መደባት ትገብረሉ፣ ዓምስ ከም ዝጥፍኤ ለብዘበንቲ ዓሚ ዘጥፍኦ ኾ ክዕርየሉ ዘብል ግዜ፣ መተኣራረሚ፣ መስመርካ መትሓዚ፣ ስራሕ መፍተዊ፣ ምስ መፋቕርትኻ ዝያዳ ተፋቒርካ፣ ኣሉታዊ ሸነኻትካ ኣልጊስካ ናብ ኣወንታዊ ሸነኽ ዘእቱ ግዜ ኮይኑ፣ ሕውነት ዝዕንበበሉ፣ ቁኑዕ ዝኾነ ትምህርቲ፣ ሓባራዊ ረብሓ ንረኽበሉ፣ ኩልና ምሁራት ኮይንና ፕሮግራም ጌርና መደባትና ዓሪና ኣብዚ ዓመት እዚ ኣብ ዝዓበየ፣ ዝሓሸ መነባብሮ በፂሕና፣ ሓረስቶትና ሓሪሶም፣ ሸቃሎና፣ ሓፂን፣ ተኻቢሎም፣ ፋለንጀማና ከምኡ እውን ብጣውላ ዝስራሕ ሰሪሑ፣ ሓረስታይና ዝያዳ፣ ምዕቡል ዝኾነ ማሕረስ ገይሩ፣ ምዕባለይ ንጸልእ እንዲና፣ ካብ ባህሊ ምውፃኢና ንጸልእ እምበር ምዕባለ ጽቡቕ እዩ። ነፍስና ክኢልና ተሓጋጊዝና ብሰላምን ብፍቕርን እንነብረሉ ግዜ ንኽንነብር ኣብዚ ለውጢ እዚ ከምኡ ይምነ ማለት እዩ። ብተወሳኺ፣ ኩሉ ሻዕ ትምህርቲ ወሳኒ ስለ ዝኾነ ተምሃሮና ድማ፣ ጥራይ ኣነ ስራሕ ክሕዝ እየ ዘይኮነ፣ መሃዚ ዝኾነ ኣእምሮ፣ ሓላፍነታዊ ዝኾነ ሓሳብ ሒዞም ንነፍሶምን ንኸባቢኦምን ንዓዶምን፣ ንኽኾኑ ሰብ ዓቢ ትምኒት ኢና ማለት እዩ። ምስኡ እውን ቁሩብ ዘስሕቕ ዘረባ እንተዛረብና፣ ከም ዝኾነ ኮይኑ ሳዕስዒትን ጓይላን ዳንኬራን ዝበዝሖ እኳ ክኸውን ብዙሕ ኣነስ ኣይምነይን እየ። ግን ብዙሕ ንመኻኸረሉ ዓመትን፣ ፍቕሪ ዝዓስለሉ ዓመት፣ ዝያዳ ስራሕ፣ ሰብ ስራሕ ኮይና ትህኪት ካብ ነፍስና ኣልጊስና ካብ ጽባሕ ዝብልዎ ሎም እናሰራሕና፣ ናብራና ኩልና ሓደ ክልተ ካይበልና ጸሓፋይና፣ ፈራዳይና፣ ቀምቃሚና፣ ሓጻቢና፣ ኮስታሪና ኩልና ሰብ ስራሕ ኮይና ንኩልና ስራሕና ኣኽቢርና፣ ዝሓሸ ዓመትን ሰላም ዘለዎን ፍቕሪ ዘለዎ ዓመት ንኽገብረልና በዓል ሙሉእ ተስፋ እየ ይብል። ዋ፣ ሓደ ዓመት ምውሳኽ ንገዛእ ርእሱ፣ ዋ፣ ዓመት ወሲኽካ ማለት ትርጉም የብሉን እንድዩ። ምስቲ ዓመት ከዓ ትርጉም ዘለዎ ኣሰራርሓ እንተገበርና፣ ትርጉም ዘለዎ ሓሳብ፣ ዕብየትና እውን ካብቲ ዝነበረ ዕብየት ተዓበየ። እዚ ንገዛእ ርእሱ ኣወንታዊ ኣተሓሳስባ ክኾነልና ክእል። ኣብ ርእሲኡ እውን፣ ሰብ ሓዳር ተኮይንና ዝያዳ፣ ምስ በዓልቲ ቤትና ፍቕርን ሕውነትን ዝያዳ ንሳ ከዓ ጽቡቕ እምነት ኣብ ልዕሊ ሰብኣያ ክኸውን፣ ዓመት ኣብ ርእሲ ዓመት ክመጽእ ከሎ ኩሉ ሻዕ ለውጢ ስለ ዝጽበየና፣ እቲ ለውጢ ከዓ ካብቲ ናይ ቅድም ዝነበረ ለውጢ ዝበለጸ ለውጢ ንኽንገብር፣ እዚ ንገዛእ ርእሱ ከም ሓላፍነት ሒዝናዮ ክንከይድ ኣለና። ንሕና እውን፣ ከም ሸነኽ ተዋዘይቲ፣ ብሽም ተዋዘይቲ እየ ዝዛረብ ዘለኹ እምበር፣ ናይ ሓደ ዝኾነ ናይ ኢንስቲትዩሽን ሓላፊ ይኮንኩን ኣነ። ግን ከም ሰብ መጠን ናይ ሰብ ጽቡቕ ስለ ዝደሊ፣ ሕልና ስለ ዘለኒ፣ ጥራይ ናይ በይነይ ክዛረብ ደስ ኣይብለንን እዩ። ስለዚ፣ ካብዚ ዝዓቢ ነገር ስለ ዘየለ፣ ኩሉ ሻዕ ዝኾነ መንእሰይ ምናዳ እዞም ቁሩብ እኳ ዕድመ ዝደፋእና፣ ድሓኒ ዕድመ ደፊእና ኢልካ ተስፋ ምቁራፅ ዝነብሩ እንድዩ። ዝያዳ መንእሰይ ብሩሕ ዕድል ስለ ዝጽበዮ ዕጡቕ ክኸውን ኣብዚ ዓመት እዚ ኣነ ከም ኣቦ ከም ኣያ የማኸር ማለት እዩ። ሓድሽ ዓመት ኣነ ሓድሽ ዓመት ዝቕበሎ ብናተይ ኣረኣእያ እንተኾይኑ፣ ምስ ኣደይ፣ ምስ ኣቦይ፣ ምስ ሓወቦይ፣ ምስ ኣሞይ፣ ምስ ጓል ሓትነይ፣ ምስ ኣሕዋተይ፣ ምስ መተዓብይተይ፣ ኮፍ ኢለ ቡን ኣፍሊሐ፣ ተጻዊተ፣ ኣዕሊለ፣ ሓድሽ ሓሳብ ተወሃሂብና፣ ካብኣ ንላዕሊ ዳንኬራ ዘለዋ እኳ ብዙሕ ቃሕ ኣይትብለንን እያ። ብኸምዚኣ መጀመርያ ተበጊሰ፣ ንሶም ይመኽሩኒ፣ ኣነ መኽሮም። እዚኣ እታ ናይ መጀመርያ ናተይ ናይ ሓድሽ ዓመት ሴረሞኒ ማለት እዩ እምበር፣ እዚ ስቕ ኢልካ ምምጻእ ክሳዕ ርእስኻ ትሓምም መስተ፣ እዚ ስቕ ኢልካ፣ ምታንተን እናተረኣየ ኣዋልድ ምስአን ምኻድ ገለ ብዙሕ ወላ እንተደለኽዎ እውን የፍርሃኒ እዩ። 2023 እኳ ክሳዕ ክንድዚ ዳርጋ ፍርቂ ትህኪት የሕሊፈዮ። ስቕ ኢልካ ካብ ምትሳእ ምድቃስ ቃሕ ዝበለኒ ግዜ እዩ። ምስ ነፍሰይ እንድየ ዝዛረብ ዘለኹ፣ እቲ ነፍሰይ የመስግን እንድዩ፣ ግን እቲ ስጋ እውን ገለ ገለ የድልዮ እንድዩ፣ ሰብ ስምዒታውያን ስለ ዝኾንና፣ ከምዚ ደርሆ ኣይሓረድናን ኢልና ገለ ጉሂና ኣሎ፣ ግን ደሓን እዩ መቸም። ዝኾነ ኮይኑ፣ ካብ ዓፈርና፣ ዓፊርና እንዲና ብዙሕ ተዛሪብና፣ እንታይ ገበሩ ኢሎም፣ ገለ ደኣ ገለ ቆቢዕ ገለ ሰዱና፣ ቆቢዕ እንዲኻ ትብል፣ ብዙሕ ስደዱለይ ስለ ዘይብል። ብዙሕ ስደዱለይ የባእስ እዩ። ወይለ፣ ንዚኦም ክነሳስድ ኢና ተሰዲድና ካ ይብሉሲ፣ ይሸለካ ከምዚ ቀንጠመንጢ ገለ መለ። ከምዚ ጎዲሉ እኳ ዘይሃስየካ ነገር። እዚ እዩ ኢልካ እኳ እንተበልካዮሲ ደሓን እዩ፣ ዋላ ሓደ ንዕኡ እውን ተስፋ ኮኖ ስለ ዘዕልለና ኢሎም ገለ ምላል፣ ምናልባት ሎሚ ዓመት ገለ ወስወስ ተበሉሲ ጽቡቕ፣ ካልእ ስረፍሲ ዝጥዑይ ዕጣን ንገዝእ፣ ገዛና ጽቡቕ ክጨኒ እምበር። ተበዚሑ መንደቕ ንለኽየሉ ኖራ እንድሕር ለኺኻ ሕጉስ ኢኻ ትብል። ንሕና እንታይ ኣለና ዘይሕጉሳት ኢና። ገዛኻ ኖራ እንድሕር ለኺኻ በቃ ተሓጒስካ ቡንካ ኣፍሊሕካ ተጻዊትካ ስሒቕካ ዝበለጸ ሽዑ ከማን ከም ፈረስ ትጋልብ ኣብ ስራሕ። ብዙሕ ኣይንደሊና ማለት እየ። ብዙሕ ኣኽሰርቲ ኣይኮናን። ንሱ ኢልካ ዘይጫማ ስታይ ነዊሕ ጫማ ዘይገበርኩ፣ ክሳዕ ፍርቂ ለይቲ ዘየምሰኹ ከምኡ የብልናን። ሓኒ እዘን ፍርፍር ዝብላ ደርሁ እንድሕር ሓሪድና፣ እቲ ደመን ካይነጥር ከኣ ስለ ተለመጸ እቲ ገዛና ገዛ ብርሃኑ እንድዩ፣ ደገ ኣውጺና ኣርሒቕና ንሓርዳ። በቃ እዚኣ ጌርካ በር ካብኡ ዝገፍሕሲ፣ ኣነ ገፊሕ ኣይፈቱን እየ፣ የፍርሃኒ። ሕጂ ብገፊሕ ገዛ እንድሕር ኣሕዲሮምኒ፣ ከምዚ ብስታላ ዝሓደርኩ ኮይኑ ይስምዓኒ። ማእኸላይ ገዛ እየ፣ 3 ብ3 ሂቦም፣ ኣብኣ ንዓ መለመጺ ዝኾነ ኮይኑ፣ እቶም ዲያስፖራ ናይ ዓድና፣ መጀመርያ ግዜ ሰብ ብዙሕ ድሕር ሂቡካ ሕማቕ እዩ። 5000 እንድሕር ሂቦምኻ ሽግር እዩ። ምስ ኸሰሩ ከማን ይጸልኡኻ። እዚኦም እዮም ለኪሞምና ኢሎም። ግን 500 ሰብ 50 እንተሂቦምኻሲ ዳርጋ ማለት ኩሎም ኣይእውዱኻን እዮም፣ እምበር ሃሳይ ኣይኮነን። ሕጂ ከምኡ ገይሮም ተሰደዱልና፣ ገለ ደርሆ ምገዛእና ማለት እዩ። እዘን ቆቆቆ ዝብላ ደርሆ ምሻላ፣ እዘን ትንክፍ ዘበካ ቆቆቆቆቆ ዝብላ። ከምኡ እሞ 2024 ካብዚ ንላዕሊ ክዛረብ ምነ ኣለኹ። ወላ ብገዛ በይነይ ክዛረብ እየ። ዘረባ ዋጋ ካብ ኣውፅአ ብዓለም፣ በቃ ወላ በይነይ ይዛረብ። ሕጂ ዳርጋ ምስትያት፣ ሰባር ምስትያት ካብ መደበር ገዚአ ኣለኹ። ሓደ ሓወይ ሰዲዱ ሰባር ምስትያት ኣላ፣ ኣብኣ ኮይነ ይዕልል። ክእሎ ዶ ይኮን? ይዛረብ። እንታይ መስለኪ? እንታይ መስለካ? ገለ መለ፣ ይሄ ርኢኻኒ ዶ? ርእየዮ ዶ? ገለ መለ፣ ሕጂ ዋላ እታ ዘመደይ ላኡ ከፊ፣ እዚኣ ተጥዕመልካ ትብለኒ። ልክዕ ከምዚ እዚኣ ተጥዕመ። ካልኣይ ከኣ ብል፣ ከምዚ እንድዩ ኢሉኩ እንድዩ ኢለያ እንድዩ ከመይ ገይረ የፍቅረኩ እኮ፣ የፍቅረኒ። እዚኣ ኣይተጥዕመልካን እያ፣ ምስ ዕድመኻ ኣይትኸይድ። ይገድፋ ከኣ እሳ። ካልኣይቲ መደብ ከኣ፣ ሕጂ መደብ ስእቲ፣ መደብ ዘምጽኦስ ኣብቲ ምስትያት ናይ ገዛና እዩ ማለት እዩ። ካልእ የብልናን፣ ኣማኻሪ የብልናን። ግን መስለኒ ሕጂ ሓደ ሓወይ እኮ፣ እዚ ሓደ ጋዜጠኛ ዳርጋ ኣብቲ ገዛና ኣይኣቱን እዩ እምበር፣ ወዲ ርኹባት ጋዜጠኛ ዓርከይ ኣሎ። ከምዚ ኣብ ፍርስራስ ገዛ ኣይኣቱን እዩ። ኣብ ካልእ ገዛ ልምምድ ክገብር እየ። ብልምምድ ኢኻ ጅምሮ። ሳንዓ ዘረባ እንድየ ዓጢቐላ ዘለኹ። ተደምሮ ከዓ ምልእኣኽ። ሳልሰይቲ ከዓ ምናልባት እዚ ዮናስ ዝበሃል ዓርክና ኣሎ ሕጂ ኢንተርቪው ዘግብረና፣ ማኪና ከምህረካ ኢሉኒ። እንታይ እንተበልክዎ፣ ኤክስላሬሽን ጸቅጥ። እንታይ ኤክስላሬሽን? ንሱ ብእንግሊዝ ተማሂሩ ግዲ ኮይኑ። ክሳይ ኣይትፈልጦን? ምሽ ኣለካ፣ ኤችለቶረ ማለት እዩ። ወይ፣ ኣታ ብክልቲኡ እባ ኢኻ ተማሂርካ ገለ ዮናስ ዝበሃል ዓርከይ ኣሎ። ብጣዕሚ፣ ብጣዕሚ፣ ብጣዕሚ ንፉዕ እዩ። ኤክስላሬሽን ይፈልጥ። ክሳዕ ሎሚ ኣይተማሃርኩን ማኪና ምስ በልኩሲ፣ በቃ ስንብድ። ክንዲ 3 ሜትሮ መልሓስ ሒዝካሲ። ብመልሓስካ ምፅኣትካዮ ነቲ ማርሻ ገረኒ። ወላ ዝኾነ ብመልሓስ ይኹን ብበረ ነብዘበን ኣምህረኒ ክብሎ እየ። ገንዘብ ክበይ ነቲ ዮናስ ዝበሃል ዓርከይ ማኪና ተማሂርዋ እንዲ ገለ ዳሕራይ ፈተና ንገብር ሓገረ። መርዓ እኳ ኣገዳሲ ስለ ዝኾነ ዕድመ ደኣ፣ ተፃዊትናሉ። ሕጂ ተፃዊተሉ ዕድመ ማለት ጓሂ ኣይኮነን። ከምዚ እውን ኣጋጣሚ ኣሎ ማለት እየ እምበር ኣነ ዋላ ሓንቲ ጓሂ የብለይን። ዓመት ዓመት ሰብ ሕጂ ዘይትመርዖ ገለ ምሽ ይብለኒ። ዳርጋ መርዓሲ ዋላ ሓደ እንዲ ምስቲ ዕድመ ኸይድ ይመስለኒ። ከምዚ ብዙሕ እንተኾነ ኢልካ ኢኻ እምበር ከምቲ ናይ ንእስነት ኣብ ንእስነት ግን ኣያሲእና። ሽዑ እዩ ሰብ ዝመኽረካ። ዕድመ ኸይድ ኣሎ፣ ኣይትፃወተሉ። እቶም ዘዕበዩ ንሽዑ ማለት ሓላፍነታውያን ኣይነበሩን። እምበር ኣብቲ 20 ዓመት፣ 22 ምስ ገና ዘይትምርዖ ሓዳር ዝብለና ዘየለ። ዘየለ በቃ። ሽዑ እዩ ኸዓ ዝደፋፍኣካ። ካብ 40 እንድሕር ጣዕ ኢላ ሓንሳኣ ተበቲኻ፣ ቻው። ደሓን ኩነ ነፍሲ እያ። ሕጂ ኸዓ ዝኾነ ኮይኑ ሲ ጥዕና ረኺብካ ምስ ኣሕዋትካ ብፅቡቅ ምንባር፣ ናይ ኣሕዋትካ መርዓ ምርኣይ ገለ መለሲ ዳርጋ መርዓኻ እዩ ማለት እየ። ዝኾነ ኮይኑ እቲ መርዓ ዋላ እንተሓለፈና ሲ ሕጉሳት ኮይንና ክንነብር፣ መስመርና ሒዝና ክንከይድ፣ ሰብ ዘይገብሮ ተግባር ገዲፍና ከባቢና። ዳሕራይ ህይወት ማለት ከባቢኻ መሲልካ ምንባር እዩ። ዋላ ቅርሺ ርከብ፣ ዋላ ሰለስተ ቅርሺ ርከብ፣ የገድስ ቃታ ዕዉት ዘግብረካ እዚ እዩ ዝብል እምነት ስለ ዘለኒ፣ ዕዉታት ኮይና ንክንነብር ከዓ ብዙሕ መፅናዕትታት የድልየና እዩ። ክነፅንዖ ኢና መቸም ብዓቕምና። ንሕና እኳ ከምዚ ሪሰርች ገለ መለ ክንገብር ኣይኮናን። ሓንጎልና ምሳና እያ ዘላ፣ እዛ ሽክና ንፋስ እናተወቃዕና ምናልባት መጨረስታ ዓመት ኣብቲ ድርፎ በይንና ክንሓስብ ኢና። ምናልባት እቲ ንፋስ እውን ይሕግዘና ይኸውን። ሓደ እውን ከምኡ ኢሉ ኣሎ፣ ንዓኻ ትኸውን ጓል፣ እዛ ጓል እዚኣስ ከመይ እያ ዝብል እምነት ኣለኒ። እዚ ኩሉ ፍሽለታት ኣሕሊፉ ሲ ፍሽለት እዩ ዝበሃል ኣሎ። ድሕር 40 ዓመት ዘይተመርዒኻስ እዚ ፍሽለታት ኣሕሊፈስ፣ ንዚ ኩሉ ፍሽለታት ተሸኪመሲ ክቋፃፀሮ እየ ገለ እንድሕር ኢላሃኒ እዚ እንድዒ ዋላ ሓደ ስነይ ነኺሰ ሕራይ ክብል እየ ጥራይ የምፃያ። ግን ዓይነት ከዓ ክትሓትት እያ ንሳ እንታይ ዓይነት እዩ? ከምቲ ዓንተ ወይ ባዕላ ዓይነት ኢልና ባዕልና ንሰብ ንመክር እንዲና፣ ዓይነትና እውን ሰብ ክሪኦ ኣለዎ። እንታይ እዩ? ካበይ እዩ? ንምንታይ እዩ? ዘይተመርዓወ ገለ መለ ክብላኻ ክእላ። እታ ንዓና ትምርዖ እውን ዓንተ ወይ እውን 10 ግዜ ተዛማንነት ገለ ዝበሃል ኣሎ እዩ። ቁሩብ ከምዚ ናህና ጨንግርግር ዝበለት ከዓ እንተኾነት ከዓ ዝበለፀ እዩ። ምኽንያቱ ሲ ኣይተሃሰኹን ትብል። ልሙድ እዩ ኖ? እዚ ሲ እዞም ሳልሳይ ዓለም ዝብሉና እኮ፣ ከምዚ ደናቁር ኮይንና ኣይኮነን። ሳልሳይ ዓለም ማለት እንታይ ማለት እዩ? ዝያዳ ባህሊ፣ ኣብ ባህሊ ዝፀቀጥ ማለት። ንሕና ኣካል ናይ ሳልሳይ ዓለም ምስ በዓል ህንዲ፣ ምስ በዓል ቻይና እኳ ኢና ንሕና ንቁፀር። ምስ በዓል ህንዲ፣ ምስ በዓል ቻይና ስለ ዝኾና፣ ንሳቶም ከዓ ባህሎም የኽብሩ እዮም። ጓሎም እንድሕር ንዕኦም ዘይመስል ተመርዕያማ፣ 12 ወርሒ እዮም ዝጉህዩ። ከማና እዮም። ህንዲ፣ ቻይና ገለ። ሕጂ ከዓ ንዓይ ትመስል ይምነ ማለት እየ። ንዓይ ዝመስል ማለት እየ። ከምዚ ንዓይ ዘጋጠማ ማለት እዩ። ቃል ብቃሉ ሲ። ከምዚ ንዓኻ ዘጋጠማስ ከጋጥም ኣለዎ። ሓንቲ ሕልፍቲ ኣነ ናይ እንዳ ጠሓኒት እናዕለልኳ ንሳ ብዛዕባ ኣየር ከመይ ኢላ ትዕር እናኸደት እንድሕር ትዕለኒ ኮይና ሲ፣ ወላ ክንጋጮ ኢና። በዚ ዕድመ፣ በዚ ድማ ሓሳብ እንድሕር ኮይኑ ሲ፣ መርዓ ኣይኮነን፣ እዚ ክንበኣስ ኢና ክንምርዖ ማለት እዩ። ስለዚ ከምዚ ናህካ ኣተሓሳስባ ዘለኻ ተዋዛይት ንዓለም ሻላ ትብሎ፣ ዓለም ብርእሳ ትምፃእ፣ ብማዕኮራ ትምፃእ፣ ዶማንዳ ገይረ ኣይተፈጠርኩን። እንተኾነ ክፅዕር እየ፣ ፃዕረይ ድማ የመስግኖ ኢሉ ዝነብር፣ ምሳና ይወሃሃድ ኢለ ይኣምን ማለት እዩ። ኣብዚ 23 ብዙሕ ተዛሪብና፣ ብዙሕ ዓፊርና፣ ገለ መለ እንዲና ብዙሕ ተዛሪብና፣ ዓፊርና ወላ ንበሎ፣ ገሊኦም ዓፊሩ እዮም ዝብሉኻ። ክነስሕቆም ወላ እቲ ምዕፋር ንቕበሎ ማለት እየ፣ ወላ ዘረባ ይበልዎ፣ ብዙሕ ዓፊርና እንዲና ማለት፣ ልክዕ እዩ። ብዙሕ ሰባት ኣዘናጊዕናዮም ኢና፣ ምሂርናዮም ንኸውን። ንሕና እኳ እምብዛ፣ እምብዛ፣ እምብዛ ዋዛ ይንፈቱና፣ እምብዛ ዋዛ እውን የላሽየካ እዩ። እምብዛ ጣቋ ጠቑ ስለ ዘብለካ ማእኸላይ እናስሓቅካ ጣቋ እናተዛረብካ ገለ መለ ዳርጋ ብዙሕ ሰብ ፈሊጡና ስለ ዘሎ ምናልባት፣ ሕጂ እውን ብዝበለፀ ኣብዚ ዓመት እዚ ብዝበለፀ ምስ ሰብ ተራኺብና፣ ኣሕዋት ኮይንና፣ ተመኺርና፣ ተመኺርና፣ ንሳቶም ዝፈልጥዎ ንሕና ንፈልጦም እናተነጋገርና ገለ መለ፣ ዝያዳ ስራሕና ንኽነማዕብል ሰብ ተስፋ ኢና ማለት እየ። ኣብ 2023 ምናልባት ካብቲ ኣነ ተሓጒሰሉ ገለ ዝብል፣ ደርሆ ተሓጒሳኒ፣ ክልቲኡ እዩ ጉያኒ፣ ስሒቓኒ። ደርሆ ገዚአሲ፣ ደርሆ ምስ ኣሰርኩ ኣብ ኣፍ ደገ፣ ክስታይ በቲኻቶ ምስ ከደት እንዳ ፖሊስ ከይደ ጠሪዐ ማለት እዩ። ፖሊስ ከዓ ኢሎምኒ፣ "ናይ ቆልዑኹም ከይኣክልሲ ናይ ደርሆኹም" ምስ በልኒ፣ ንሳ ኣስሒቓንን ኣጉሃንን። ምኽንያቱ ስነይ ነኺሰ እየ ገዚአ እያ ኖ። 350 ንሳ ክትነፍረካ ኮላ፣ ኣብ ወርሒ 500 ዘይትእቱስ ሓገ ዳርጋ ሕቖኻ ትሰርካ። ስሒቐ በኽየ ኸዓ። ኣበይ በኽየ? ብገዛ በኽየ። ኣነሲ 500 ዘይረክብሲ ደርሆ ትኸልኣኒ እንታ ፈጣሪ ኢለ። ኣብቲ ኸዓ ስሒቐ ወይለ፣ ወላ ደርሆ ባእታ ሕመቐና። ንዞም ፀርፉና ከይኣክልካ ደርሆ ሕሚቓኒ ኢላ ሓቂ ሓይሽ ሕማቕ ተሰሚዑኒ ማለት እየ። ደርሆ ተፃዊታ ኣለይ ከይዳ፣ ፖሊስ ከይደ፣ ፖሊስ ከዓ ኢሎምኒ፣ "ንሕና ደኣ ደርሆ ዲና ክንሕሉ ንዓኹም? ናኩም ከፊኡና ዘሎ ገለኹም ትተሃራረሙ ገለ መለ።" ሕጂ ሓደ ግን ፀዊዑ እንታይ ኢልኒ፣ "ስምዓኒ" ኢልኒ፣ "እዚኣ ደርሆ ኣይኮነትን፣ ኣባ ሓጓ ኣሊሎ እዩ እምበር ተጋጊኻ ኢኻ ገዚኣ።" እወ፣ ድሕሪ ሕጂ ዓቕምኻ ግዛእ፣ ብክንደይ ገዚእኻ እንዲልኒ፣ ብ350፣ ሓቃ እያ ክትነፍር ኢልኒ። 350 ጥዑይ ገዛ ዘይብልካስ ብናይ 350 ትገዝእ? ቢላ ዘለዎ እዩ ከምኡ ዝገዝእ እምበር፣ መንጠሪ ኸማን ትረክብ። ኣብ መንጎ ኸልቢ ሰንቢድዋ ኸውን ከይዳ እዩ ዝብል። ገላ ሓደ ኪድ ብ40 ኪሎ ስጋ፣ ን40 ኪሎ ስጋ ኢኻ ተፈጢርካ፣ ሓድሽ ዓመት እዩ ነይሩ። ዝጓይኑ ወላ ጨሪሽካ፣ ወላ ዝሞተ ኣብ ግዜኡ ስለ ዝሞተ ኣየሐጎሰኒ፣ ኣየሕረቐኒ። እንኳ ማለተይሲ እንኳ ኣማውቶ ፀበቐሉ ኢለ እምበር፣ ሞት እኮ ክስታይ እኮ እዩ፣ ዲፊኒሽን እኮ እዩ። ስለ ሶይና ኢና ንፀሎ እምበር፣ ሞት እኮ ወላ ሓደ መጨረስታኻ እዩ። ግን መጨረስታ የፀበቐለይ ኢኻ ትብል። ሞት እኮ ክንፀሊ የብልናን። ኣብ ግዜኡ ወላ ሞት ጥዑም እዩ። ስዒልካ ኣለኻ? ግዜን ኩነታትን ሓልዩ ዝሞት ፅቡቅ እዩ። ሽምካ ካይፀየቕካ፣ ምስ ሰብ ካይተጋጨኻ እምበር ንሞት ደኣ ወላ ሓደ እርጋንን ሞትን ንመን ዘይዕዳ እዩ። ሕጂ ወጊሑ ማለት እንታይ ማለት እዩ? ሓደ መቃብር ናብ ስጉም ትኸይዱ ማለት ማርሸንዴትሮ ዘይትምለስ፣ ህይወትና ዘይጉድጓድ እዩ። ካብ ጉድጓድ ትወፅእ ናብ ጉድጓድ ትኸይድ። ክትመፅእ ከለኻ ካበይ ከም ዝመፀኻ ኣይትፈልጥ፣ ክትከይድ ከለኻ ካበይ ከም ትኸይድ ኣይትፈልጥ። ኣብ መንጎ ዘሎ ህይወት ድማ ወላ ሓደ ዘጋጠመካ ትነብር፣ ፀሓፋይ ትኹን፣ ፈራዳይ ትኹን፣ ቀምቃማይ ትኹን፣ ግን እርጋንን ሞትን ሒዘና ከዓ ይኸዳ። ሕጂ እንታይ ኢኻ ትብል? እታ ሞት ስለ ዘይትተር ንዕኒ ትብላ ንኻ። ንዕኒ፣ ንዕኒ፣ ንሞሲ ንዕኒ ትብላ ንኻ። ግን ድሕሪ ሞይታሲ ደሓን በሊ፣ ኣጥዒ ክምፅኒ፣ ኣይተሳቒኒ ኢኻ ትብል። እምበር ሞት ደኣ ወላ ሓደ። ሞሲ ህላውነት ማለት እዩ። ካልእ ህላውነት እውን ይኸውን። ሁኖስ ከከም እምነትናን ወላ ብርቀት ናይ ሳይንስ ስነ ፍልጠት ስለ ዘይጭበጥ፣ ምስ ሞትካሲ ከምቲ ዘይነበርካዮ ስለ ዝነበርካ ካልእ ነገር እውን ክትከውን ትኽእል ኢኻ። ወላ ብእምነትካ ይኹን ወላ ብርቀት ናይ ሳይንስ ይኹን ማለት እየ። ስለዚ ከምዚ ሰርኩሌሽን ናይ ህይወት ምናልባት ኣብ ጉዳያት ዓበይቲ ርቀት እምነትን ርቀት ሳይንስ ክንበፅሕ ስለ ዘይንኽእል እንታይ ከም ንኸውን ድሕሪ ምስ ሞትና ይንፈልጥ። ዘረባ ኣይተጥፍእ፣ ኣብ ባንኪ ዘለዉ እንተሓተቱኻ ኣይትሰምዕ። 4 ዓመት እምቢ ዝብልካ ሰበይተይ ዝብል ኣይትሰምዕ። እታ ሞት ንሳ እያ። ድሕሪኡ ምስ ተቐበርካ ጉዳይካ ኣይኮነን። ትፈልጦ የለን። ብባዮሎጂ እንድሕር ተዛሪብና፣ ኣነ ሕጂ ብዙሕ ወላ ግን ባዮሎጂ እንታይ ይብሉኻ? ነቲ ናህካ ስጋ ፍልሖ በልዖ። ነቲ ፍልሖ እንታይ በልዖ? ሓመድ። እቲ ሓመድ ኸ እንታይ ኮይኑ? ድኹዒ። ኣዴኻ ተመሊሳ ኮሚደረ ኮይና ትመፅእ ማለት እዩ ብገዛ። ሕጂ ከምኡ ስለ ዝኾነ ሞሲ ኣይፅላእን እዩ። ዘይተርፈካ ዓዳ ስለ ዝኾነ ክትቅረበሉ ክትክእል ኣለካ። ንዓኒ ትበሎ ግን ትቐረበሉ። ከምዚ ክፅላእካ ከሎ ገለ ብ80ታት በፂሕኻሲ ኣፀብቐለይ ወይ ከዓ መስሓቕ ሰብ ኣይትግበረኒ ትብል እምበር ሞት ግዳ ሞሲ ኣይተርፍን እዩ ኖ። ሓደ ማለት ሕጂ ባቕዳይ ሓደ ካብ ጀርመን መፂኡ ዓርከይ እንታይ ይብለኒ? ሞት ክፈርሕ ዓብ እኮ ኢኻ። ስምዓኒ እስኪ ጀበል ክንመውት ኢና ኢለኒ። ኣነ ፍሪ ኣደንጊፅኒ ኣይንመውትን ኢና ኢለ። ኢዳ ክንሓቅቕ ኢና ኢለ። ከምኡ ሓይሽ ሓገ ካብ ሓመድ ክንሓቁፍ ኢና። እታ ጉድጓድ ተፍርሐካ እንድያ። ከምዚ ዝፈትውኻ ከምዚ ገዛ ዘካረዩልካስ ስኩዕ። ዘለቅሓሃሉን ተለቅሓልካ ኩሉ በኪ። ግን ወዲእኻ ኢኻ። ድሕሪኡ እንታይ ትኸውን? መዚሙ ኢኻ ትኸውን ስእልኻ። ወዲእኻ ማለት እዩ። ሕጂ እንታይ ማለት እዩ? ኩሉ በኽዩ ማለት ኩሉ ሓዚኑልካ ማለት ክኸውን እውን ኣይክእልን። Who knows? ከምዚ ዝብሎ እዮም፣ እዚ ሕጂ ርቀት ዘረባ እዩ። ምናልባት እንቋዕ ሞተለይ ኢሎም እውን ዝበኽዩ ይህልዉ ኣምሲሎም። ዝብል ኣሎ። መን ይፈልጦ ልቡ? ገጹ ውፅእ ተቢልዋ ንብዓት የብሉን። ሕጂ እንታይ ማለት እዩ? ወይ እንቋዕ ኸደለይ ምስኡ ዝማጎት ነበረ ኸውን፣ ወይ ኣምሲልካ ኸውን። ግን መዓስ እዩ ሰብ ዝበኪ መስልካ? ንነፍሱ ምስ ዝበኪ እዩ ዝበኽየልካ። እታ ትንፋስ ክትወፅእ ከላ ይበኪ። ንምንታይ ይበኪ ፈሊጥካ? ኣነ ከም ዝባ ክመውት እየ ኢሉ። እታ ሻምቦ ሻምቦ ኢሎም ከውፅዋ ንምንታይ ይበኪ? ምስ ሞትኩ ከምዚ ገይረ ካብ ገዛይ ክርሕቕ እየ ይብል። ክቐብርዎ ከሎ ንምንታይ ይበኪ? ከምዚ ክደፍኑን እዮም። ድሕሪኡ ዝበኪ ግን ምለስዎ ኢልካስ ክትማጎት ኣይትኽእልን። ኣይ ናይ ሬሳ ተመልሰ ኣሎ። ስለዚ መወዳእታና እዚ እዩ ማለት እየ። ኣብ መወዳእታ እምበኣር ነዚ ሓድሽ ዓመት እዚ ንሕና ንምነዮ ሰላም፣ ፍቕሪ፣ እምነት፣ ሕውነት፣ ምክብባር፣ ዘይምንዕዓቕ፣ ሕሜታ ኣልጊስካ፣ ትዕቢት፣ ጃህራ ዘይብሉ ተሓጋጊዝካ፣ ንሓውካ ኣፍቂርካ፣ ርኹብ ብርኽበቱ፣ ስእነት ስኡን ንድኻሙ እናመሓየሽካ፣ ንርኹቡ እንቋዕ ፈጠረሉ እናበልካ፣ ኩልኻ ኣሕዋት ኮይንካ፣ ኣነ በልጽ፣ ኣነ በልጽ ዘይብሉ ህይወት ንኽነሕልፍ ብዙሕ ትምኒት ናቱ ኣለኒ። ስኢልካ እዚ ጥራይ ንቁጠባ ምልዓል ገለ ዘይኮነ፣ ንኩልና ከርብሓና ዝኽእል ሓበራዊ ረብሓ ማለት እንታይ ማለት እዩ? ናይ ርኹባት ገንዘብ ክንወስድ ኢና ማለት ኣይኮነን። ገሊኡ ብኡ ኸ የተርጉሞ ወይ ሃብታማት ማዕረና ይኾኑ ይበልናን። ሃብታም ንድኻ ዘይዕምፀሉ፣ ድኻ ንሃብታም ዘይሕስደሉ፣ ስኡን ስእነቱ ዘይጎህየሉ፣ ብዓቕሙ ከም ዝነብር ኣሚኑ ተወሃሂዱ ሓው ኮይኑ፣ ሓረስታይ ምስ ሸቃላይ፣ ሸቃላይ ምስ ሃብታም፣ ሃብታም ምስ ካልእ ህዝቢ ሕውነት ጌርና ብሰላም ንነብረሉ ዓመት። ብደረጃ ዓለም እዚ 2023 ዓመተ ምህረት ብዙሕ ግርጭት ንሕና እዚ ኣብዚ ማስ ሜድያ ንሪኦ ብዙሕ ውግእ፣ ብዙሕ ሰብ ተፈናቒሉ፣ ገሊኡ ብማይ፣ ገሊኡ ብውሕጅ፣ ገሊኡ ብመሬት ምንቅጥቃጥ ገመለ። ስለዚ፣ ንህዝቢ ዓለም ራህዋን ሰላምን ፍቕርን ሕውነትን ከማና ኣህዛብ ስለ ዝኾኑ፣ ሰብ ሓዊ ሰብ ስለ ዝኾነ፣ ፍቕርን ሰላምን ሕውነትን፣ ሓደ ስሩዕ ዝኾነ ንኹልና ከወሃሃደና ዝኽእል ሕግን ከም ሰብ መጠን ንኹልና ከፋቕረና ዝኽእል፣ ሓደ ዘከባብር ንባህልን ንልምድን ንኹሉ ኣህዛብ ተስፋ ጌርና ኣብዛ ዓለም እዚኣ ንዛ ኩልና ተንብረና ዘላ ዓለም ንዛ ንነብረላ ኮኸብ ኣሕዋት ኮይንና ተፋቒርና ጎረቤት ምስ ጎረቤቱ፣ ጸሊምን ቀይሕን ጻዕዳን ካይበልና ኣሕዋት ኮይንና ደቂ ኣዳም ብሓንሳእ ንነብረሉ ዘመን ክኸውን ተስፋ ገብር። ርሑስ ሓድሽ ዓመት። በዚኣ ዘረባ እዚኣ፣ በዛ እዚኣ ከዛዝመልኩም። እዚ ዓመት እዚ ንኹልና ሰላም ይግበረልና፣ ብሰላም የራኽበና። ቻው።